أرأس زينة ليبيا نزيغاتات نقل هجرات قرن أفريقيا ناب هجرا كياتو أجدام هيومان رايتس ووتش عبي تقرأي قدد وتهدراو من ملاز فكرن تقاوم تسقط الحق سرز أوعو عباي بريطانيا عبي السودان فتسمتو جاملاوي هلقيت كتشفافنو فتنتات مقبرات غاليو بوليتيكانياتاتن مهراتن بونتلاند بزعبا بوليتيكاون تقطاون وطري سكفتون يقلزو لعلوي دبلومات إيران مس بعال سلطان حماس ستيو 4 دليت فتحي فلوتيلا كابه مأسرة ليبيا تفتحهم ربع 24 سنة عم تخلت تشحن 26 سلام تاني بصحهم كبرات تخطاتلتنا نلو مستدلو زيناتات حيزنا قريبنا لنا أرقصاتهم كنت سامعوا تانيحهم سرسرة مسعب ليبيا نزيغاتات نقل هجرات قرن أفريقيا ناب هجرا كياتو أجدا أب مبرق ليبيا زمدبرو كلا أي منجست زيغاتات إرترا إثيوبيا سودان صوماليا ناب تهجر كياتو زخل كل حدش أواج كم زوجة مع كان زينا رويترز حبيرو أزي سقمتين ليبيا كم مسكرين ناب أوروبا زتك أمولا سدتنياتات نمن كايز علم مخانو دما يمن إيد هجرات أوروبا كي هاللوون كم زي تعرف جمات جماجم أكلاي بحرين نوح عمتاز حشمان نبابرون مدلاي ناب أوروبا كسجرو تصفاز جبرو سدتنياتات كما بجسن مساجرن كونو مسنحوز في اللاتيو أتوسانه وتعتنياتات ناب ليبيا زعتلو مسرح نمخلص زعلم مقانو منجستاو من شيء تقيسو ريتورس كليز اللهم أبتا خالقتي زعبيت كتما ليبيا زخونت بنغازي مدبرو منجستي أبزوتو عواج زيغاتات زن 4 هاجرات قرن أفريقيا بمريت ببحرن أيرن زلو مأتوي أبيلهم ناب جزءات ليبيا مأتاو كم تخلكلو كليزوم انتخنا عبالات الدبلوماسيويان قنصلاويان تلقطات سدرابيتومن حقاوي وعلن فقادن سراح زلوم أب عودة مرتن حكمنا نزنتفو سراح تنيتات كابز اقدانة أمخانم اتأواج رديلو ازي بأسامة حماد زمرحن مسوات هادراوي أزازي جنرال خليفة حفتار كيدان زلوون واسمانجستي نمبرق أون سفيح شنخ دبوباون كفال ليبيا زقوطة مخانو تصابت حبرون بانصاروتي بحبرات هاجرات افلطو زلو بعبد الحميد دبيبا زمرح منجستي مدبرو ابرأس كتما تريبول مخاني فلات اذن ابت اواج تطقيسن زلو 4 هاجرات بسنكي اب سودان زلو دماوي كينات اب ኢትዮጵያ ዘሎ ፖለቲካውን ጸጥታውን ቀሉላው ኣብ ኤርትራ ዘሎ ፖለቲካዊ ዓፈና ከምኡን ኣብ ሶማልያ ዘሎ ጸገም ጸጥታ ኣማይት ኣሽሓ ዜጋታትን ብምድረ በዳ ሰሃራ ኣቢሎም ናብ ሊብያ ንምእታው ዝግደድሉን ሃገራት ምዃነን ጸብጸባት ይገንዘቦ أبز حلفو أوارح بلعلي سدتنياتات مأسرتن قفان بزيحو كم زلو زفلت كوينو جلتات تطابقت 7 مسالات أبي ملات هاجر بزتخايدو قفان مأسرتن أشحات سدتنياتات تداغنون كم زلو يقالتوم أبي مجمرتا معالتات نايز ورحي سدتنياتات أب ليبيا كأمتو كم زخلوت أبتصاب دحر مقرابو جلس الفنياتات أبي تقاطري بوليز ركاب بيت صحفت ودب حبرات هاجرات نعبي أكايدوم يوم أب سميناوي جماجم بحر ليبيا بفلاي دما أب كبابي كارا بولي سابرانتان زواران مسمرات مسجار ناب أوروبا نطفات كوينهم يقصلو كم زلون مرببات سمسر تخا سرحهم يقصلو كم زلون تتصمع كان زينا تيارتي أفريقيا يحبر ولو كاليبيا حنت خابتن كاندي أفتقتات نايتام ناب أوروبا كسجروز دليو سدتنياتات كوينات تقصل انتهالوت كوين جنة تهاجر بقداي سدتنياتاتن تان تقطي بس حكم زلو يسكل زلو بمسرة أبت أود بحورات هاجرات أبز وانزي لعلي 900 شح سدتنياتات أب ليبيا كم زلون زبزحو كابعتهم كازيغاتات سودان كم زخنون ينكرلهم ولو كابزحات نمأكلاي بحريك سجري فتون انتلو بزحات جلابقن تعجيتن ناب ليبيا يملسا كم زلايو اتحبرت هذا ملكات هيومان رايتس ووتش عبي تقرأي قدد وتهدراو من الملازفة كدن تقام تزغط عن حقيق سرز أويعون عبي كل تقرأي قدد وتهدراوي من الملازفة كدن رقيق أواج كسرز هيومان رايتس ووتش كم زحتته تأبت حبرون سب مزيج يوم محدار كل تقرأي قدد وتهدراو من الملاك جبر زفكدن نتيجة عرضات من الملاي تعنق فيهم أبي العلي زبلون والكسبات تكالات مرخب مع كناتن صغطع رقيق أواج دو كبلو هيومان رايتس ووتش تحساسيبون أتي تكال تطابقت 7 مسالات بعسران 3 سنة أو وقعوي مربب حوريتو أبزوت أو مقلتي أزو سانزي كبيد مجهز مسالات كسعب كم زغلن دحر خينات أبزل لو بايتات تكلل من قصقاص في المحبرات زيادة كتبو كم زغلن أتنكي قلوم
ምክትል ዳይሬክተር አፍሪካ በሂውማን ራይትስ ዎች ለኤቴሽያ ባደር ህዝቢ ትግራይ ክሳብ ሕጂ ካብቲ ንመመላእታ 2 ዓመት ዝቐጸለ ኣዕናዊ ግጭትን ካብ ዘጋጠሞ ቅልውላውን ንምሕዋይ ይቃለሳሎ ክትብል ብምጥቃስ ሰብ መዚ ታኽልል ነቲ ሕጂ ዘሎ ፖለቲካዊ ወጥሪ ምላሽ ክህቡ ዝግብኦም ሲቪላት ብግዴታ ናብ ዕስክርና ብምእታውን ዝግድድ ወተሃደራዊ ምልመላ ዝነቕፉ ሰባት ብምቕፃዕን ክኸውን የብሉን ብምባል ከም ዝገለጸት ጸብጻባት ይገልጹ። ዓባይ ብሪጣንያ ኣብ ሱዳን ዝፈጸመቶ ጃምላዊ ህልቅት ክትሸፋፍነ ፈተነታት ምግባራ ተቓሊዑ። መንግስቲ ዓባይ ብሪጣንያ ምስ ሕቡራት ኢማራት ዓረብ ዘለዋ ዲፕሎማስያውን ቁጠባውን ርክብ ንምዕቃብ ክትብል ኣብ ሱዳን ዝፍጸም ዘሎ ጃምላዊ ህልቂትን ምስጢራዊ ኢድኣእታውነት ሃገራት ወፃእን ንህዝቢ ከይቃላዕ ዕሽሽ ከም ዝብለቶ ዝኸስስ ሓድሽ ጸብጻብ ተዘርጊሑ። ናትናኤል ሬይመንድ ዝተባህለ ተመራማሪ ሰብኣዊ መሰላት ያለ ዩኒቨርሲቲ ንኮሚቴ ባይቶ ዓባይ ብሪጣንያ ኣብ ዘቐረበ ወግዓዊ ምስክርነት ሚኒስተር ጉዳያት ወፃኢ ዓባይ ብሪጣንያ ፖለቲካዊ ረብሓታቱ ንምዕቃብ ክብል ዓበይቲ ገበናት ውግእ ከም ዝሓብአ ኣቃሊዑ ኣሎ። እቲ ጸብጻብ ከም ዘነጸሮ ዓባይ ብሪጣንያ ካብ 2024 ጀሚሩ ኢትዮጵያ ነቲ ጃምላዊ ህልቂት ዝፍጽም ዘሎ ዕጡቕ ሓይልታት ቅልጡፍ ደገፍ ትሕግዝ ከም ዘላ ሰላያዊ ሓበሬታ እኳ እንተነበራ ካብ ሕቡራት ኢማራት ዓረብ ብዝበጽሓ ሓያል ጸቕጢ ምኽንያት ግን ነቲ ሓበሬታ ወግዓዊ ካብ ምግባር ተቖጢባ ይብል። እቲ ተመራማሪ ብዝገበሮ ብቴክኖሎጂ ዝተሓገዘ ምስጢራዊ ክትትል ቴሌፎናት ካብ ኣዲስ ኣበባ ናብ ማዓስከራት ሓይልታት ቅልጡፍ ደገፍ ሱዳን ካብኡ ሓሊፉ ድማ ምስ ምክትል ኣዛዚት ሓይሊ ዓብዱል ረሂም ዳጋሎ ዝተኣሳሰሩ ኣብ ሕቡራት ኢማራት ዓረብ ዝርከቡ ትካላት ከመላለሱ ከም ዝተዓዘበ ኣረጋጊጹ። ብተወሳኺ ድሕርቲ ኣብ ከተማ ኤልፋሽር ዝተፈጸመ ህልቂት መርማሪ ጉጅለ ብውሕዱ 60,000 ንጹሃን ሰባት ከም ዝተቐትሉ ንሰበስልጣን ብሪጣንያ እኳ እንተሓበረ እቶም ሰበስልጣን ግን ነቲ ዘስካሕክሕ ጃምላዊ ሞት ንፖለቲካዊ ረብሓ ክብሉ ነቲ ቁፅሪ ግዳያት ከናእስዎ ከም ዝፈተኑ እቲ ክሲ ኣረዲኡሎም። ኢትዮጵያን ሕቡራት ኢማራት ዓረብን ንሓይልታት ቅልጡፍ ደገፍ የሰልጥኑን ይዕጥቑን ኣለዉ ዝብል ክሲ ብተደጋጋሚ ክነጽግዎ ጸኒሖም እዮም። ይኹን እምበር ዓባይ ብሪጣንያ ኣብ ቤት ምኽሪ ጸጥታ ውድብ ሕቡራት ሃገራት ንጉዳይ ሱዳን እትመርሕ ቀንዲ ሃገር ብምንባራ እዚ ንሰብኣዊ መሰላት ዕሽሽ ብምባል ዝቐርበላ ዘሎ ክሲ ክድዓት ኣብ መድረኽ ዓለም ዓብ ቁጥዕን ምንቃፍን ይፈጥር ከም ዘሎ ጸብጻብ ዘጋርድያን ኣመልኪቱ። ፖለቲከኛታትን ምሁራትን ፑንትላንድ ብዛዕባ ፖለቲካውን ጸጥታውን ወጥሪ ስክፍትኦም ገሊጾም። ቤት ምኽሪ ፖለቲከኛታትን ምሁራትን ፑንትላንድ ብዛዕባ ፖለቲካውን ጸጥታውን ኩነታት ፑንትላንድ ስክፍቶ ብምግላጽ ሓለዋ ትካላት መንግስቲ ሰላምን ማሕበራዊ ምትእስሳርን ክህሉ ከም ዝጸውዐ ጸብጻባት ይሕብሩ። እቲ ቤት ምኽሪ ብ23 ሰነ ኣብ ዘውፅኦ መግለጺ ምምሕዳር ፕሬዚደንት ስዒድ ዓብደላሂ ደኒ ኣብ ፖለቲካውን ጸጥታውን ብድሆታት ኣበርክቶ ከም ዘለዎ ከሲሱ። እቲ ቤት ምኽሪ ደኒ ብዘይግቡእ ምጥቃም ስልጣን ብዝገለጾ ነገራት ብምንቃፍ ምምሕዳሩ ዝወሰዶ ስጉምትታት ኣብ መላእ ፑንትላንድ ንጸጥታን መርግጋእን ጽልዋ ከም ዘሕደረ ገሊጹ። ብተወሳኺ እቲ ፕሬዚደንት ካብ ቅዋምን ሕግታትን ፑንትላንድ ወፂኡ ዝተቐመጠ ሕጋዊ ኣገባባት ቀይሩ ክብል ከሲሱሎም። እቶም ተግባራት ነቲ ዲሞክራሲያዊ መስርሕ ሃስዮምን እምነት ህዝቢ ኣዳኺሞምን ይብል። እቲ ቤት ምኽሪ ነቲ ብፌደራላዊ መንግስቲ ኣብ ውሽጣዊ ጉዳያት ፑንትላንድ ምትእትታዊ ኢሉ ዝገለጸውን ኮኒኑ ከምዚ ዓይነት ተግባራት ኣብቲ ዞባ ፖለቲካውን ጸጥታውን ወጥሪ ዝያዳ ክውስኽ ከም ዝኽእልን ኣጠንቂቕሎ። እቲ ቤት ምኽሪ ነበርቲ ፑንትላንድ ሰላም፣ ሓድነትን ማሕበራዊ ምትእስሳርን ክሕልውን ግጭት ወይ ምፍላይ ከለዓዕሊ ዝኽእሉ ተግባራት ክቁጠቡን ኣተሓሳሲቡ። ብተወሳኺ ኣብ ፑንትላንድ ዝርከቡ ፖለቲካውያን ተዋሳእቲ ንጸጥታን ምዕባለን ፑንትላንድ ክጸሉ ዝኽእል ተወሳኺ ወጥሪ ንምክልኻል ንዘተ ንልዕልና ሕግን ንረብሓ ህዝብን ቀዳምነት ክህቡ ጸዊዑሎ። ላዕለዋይ ዲፕሎማት ኢራን ምስ ሓደ ላዕለዋይ በዓል ስልጣን ዕጡቕ ጉጅለ ፍልስጤም ሓማስ ኣብ መንጎ ኢራንን ኣሜሪካን ዝካየድ ዝርርብ ዝምልከት ከም ዝተዘራረበ ማዕከና ዜና ኢራን ሎሚ ረቡዕ 24 ሰነ ሓቢረን ኣለዋ። ኣባስ ኣራግቺ ምስ ኣባል ፖለቲካዊ ቢሮ ሓማስ ባሰም ናዒም ብዛዕባ እዋናዊ ምዕባለታት እቲ ዞባ ኣድሂቦም ከም ዝተዘራረቡ ጸብጻባት ይሕብሩ። እዚ ጻውዒት ድሕርቲ ዝሓለፈ ሰሙን ኣብ መንጎ ኢራንን ኣሜሪካን ኣብ ማእከላዊ ምብራቕ ዝካየድ ዘሎ ተጻብኦታት ዘላቒ ሰላም ንመወዳእታ ግዜ ንምምጻእ ዝዓለመ ስምምዕ ምርድዳእ ምፍራሙ እዩ። እቲ ስምምዕ ንቓዛ ዝጠቐሰ እኳ እንተዘይኮነ ኣብ ኩሉ ግንባራት ብፍላይ ኣብ ሊባኖስ ዝካየድ ወተሃደራዊ ስርሒታት ብቕልጡፍን ቋምን ደው ክብል ዝብል ድንጋገ ኣለዎ። ሓማስ ነቲ ስምምዕ ብሓጎስ ከም ዝተቐበሎን ነቲ ኣብ ቃዛ ንልዕሊ 2 ዓመት ዝጸንሐ ኩናት ምስ እስራኤል እውን ክሕግዝ ተስፋ ከም ዘለዎን ገሊጹሎም።
ኢራን ኣብ ጉዳይ ፍልስጤም ጽኑዕ ደጋፊት ብምዃና ካብ 79 እስላማዊ ሰውራ ጀሚራ እምነ ኹርናዕ ናይ ወጻኢ ፖሊሲኣ ጌራቶ ትርከብ። ኣብቲ ጻውዒት ኣራግቺ እስላማዊት ሪፓብሊክ ንፍልስጤማውያንን ፍትሓዊ ጉዳዮምን ቀጻሊ ደገፍ ከም ዘለዋ ደጊሙ ኣረጋጊጹ ክብል ብቴሌቭዥን ኢራን ዝተዘርግሐ ጸብጻብ ይሕብር። ብ23 ሰነ ሚኒስትር ጉዳያት ወጻኢ ኢራን ምስ ፕሬዚደንት ማሱድ ፔዜሽኪያን ብምዃን ናብታ ኣብ መንጎ ቴሄራንን ዋሽንግተንን ዝካየድ ዘሎ ዝርርብ ከም መንጎኛ ኮይና ክትሰርሕ ጸንሐት ጎረቤት ሃገር ፓኪስታን ዑደት ከም ዘካየደ ዝፍለጥ እዩ። ኣርባዕተ ደለይቲ ፍትሒ ፍሎቲላ ካብ ማእሰርቲ ሊብያ ተፈቲሖም። ንኣስታት ሓደ ወርሒ ኣብ ሊብያ ተኣሲሮም ዝነበሩ 4 ደገፍቲ ፍልስጤም ደለይቲ ፍትሒ ከም ዝተፈትሑ ጉጅለ ግሎባል ሱሙድ ፍሎቲላ ኣፍሊጡ። እቲ ትካል ሎሚ ረቡዕ 24 ሰነ ኣብ ዘውፅኦ መግለጺ ኣክራፍ ኮጃ ካብ ቱኒዝያ፣ ማቲያስ ሮድሪገዝ ካብ ኡራጋይ፣ ከምኡውን ዶሜኒኮ ሴንትሮንን ሊዮናርዶ አልቤርዚያን ክልቲኦም ካብ ኢጣልያ ዝመጹ ኩሎም ናብ ቱኒስ ከም ዝኣተዉ ገሊጹ። ካልኦት 6 ድማ ኣብ ዝቕጽሉ 24 ሰዓታት ክፍትሑ ትጽቢት ከም ዘለዎ ወሲኹ ሓቢሩሎ። ሚኒስተር ጉዳያት ወጻኢ ኢጣልያ አንቶኒዮ ታጃኒ ኢጣልያውያን ስለ ዝተፈትሑ ብሓጎስ ብምቕባል ክልቲኦም ምስቲ ዜግነት ኢጣልያ ዘለዎ ሮድሪገዝ ናብ ቆንስል ኢጣልያ ኣብ ቤንጋዚ ከም ዝተረኸቡ ገሊጾም። ሎሚ ረቡዕ ናብ ኢጣልያ ክምለሱ ምዃኖም ኣብ ኤክስ ድማ ሓቢሩሎም። ኣብ ዝሓለፈ ወርሒ ልዕሊ 400 ደለይቲ ፍትሒ ብዓሰርተታት መራኸብ ተሰቒሎም ኣብ ኣህጉራዊ ማያት ናብ ጋዛ ኣብ ዝጓዓዝሉ ዝነበሩ ተታሒዞም ነይሮም። እቶም ኣብ ሊብያ ተታሒዞም ዘለዉ ደለይቲ ፍትሒ ኣካል ናይቲ ብመሬት ናብ ጋዛ ክበጽሕ ዝፈተነ ፍሉይ ጉጅለ እዮም። ንማእሰርቶም በመቃወም ኣድማ ምሕሳብ መግቢ ኣካይዶም ምንባሮም ግሎባል ሱሙድ ፍሎቲላ ሓቢሩ። እቶም ደለይቲ ፍትሒ እቲ ቃፍላይ ብሊብያን ግብፅን ኣቢሉ ናብ ጋዛ ንምብጻሕ ዝግበር ጉዕዞ ክቕጽል ካብ ሰብ መዚ ፍቓድ ይሓቱ ምንባሮም ጸብጻባት ይሕብሩ። ክቡራት ተኸታተልትና ዜናታትና ዛዚምና ሰላም።